ኣብ ገጠር ዘለዋ ኣብያተ ክርስቲያናት ቅዱስ ቁርባን ንኽንቅበልሲ ይኽልክላና እየን። ብፍላይ ካብ ዓዲ ዓረብ ክንምለስ ከለና፣ ኣብ ስራሕታት ነይርና፣ ካብ ደገ ክንኣቱ ከለና ውሽጢ ዓዲ ብዝተፈላለየ መንገዲ ኣይንርድኦን፣ ግን ድማ ሓደ ሓደ ካህናት ይኽልክሉና፣ ቅዱስ ቁርባን ከይንቕበል ወይ ከዓ ብቅዱስ ቁርባን ከይንምርዖ ይኽልክሉና። ገለ ገለ ኣሕዋት ናብ ከተማ እናኸዳ ይምርዓዋ ወይ ከዓ ናብ ካሊእ ቦታ ቀይረን ይምርዓዋ። ሕግታት፣ ኣብ ብሉይ ኪዳን ዝነበሩ ሕግታት፣ ዋላ ሓንቲ ሕጊ ዝተሰዓረ የለን፣ ዝተፈጸሙ ግን ኣለዉ። ወይ ከዓ ግዜ ገደብ ዝነበሮም ድማ ዘቋረጹ ሕግታት ግን ብጣዕሚ ብዙሓት እዮም። መስዋዕተ ብሉይ ሓሊፉ እዩ፣ ሓሊፉ እዩ። በቃ ግዜ ገደቡ ኣብቂዑ ኣቋሪጹ ደው ኢሉ እዩ። በቃ ሕዚ ንስውኦ መስዋዕት ሓደ መስዋዕት ብቻ እዩ ዘለና። ንሱ እውን ናይ ክርስቶስ ስጋን ደምን ብቻ። ኣብ ብሉይ ኪዳን ንኣብነት ሓደ ሕጊ እንታይ ነይሩ? ሓደ ገጽካ ዝወቕዓካ ክልቲኡ ገጹ በሎ ይብል ነይሩ። መሊስካ ጽፋዕ እዩ። ብዕራይካ ዝቐተልካ ብዕራይ ቅተለሉ ይብል ነይሩ። ዓይኒ ዘጥፍእ ዓይኒ ይጥፋእ ይብል ነይሩ ኣብ ብሉይ ኪዳን። ስለዚ ኣብ ሓዲስ ኪዳን የለን እዚ ሕጊ እዚ። ሓደ ገጽካ እንተወቒዕካ ካልኣይ ገጽካ ሃቦ እዩ ዝብል። ናይ ፍቕሪ ሕጊ እዩ ዘለና። ዓለባኻ እንድሕር ደኣ ጠይቑካ ኮላይ ጃኬትካ ወስኸሉ እዩ ዝብል። ሓደ ምዕራፍ ክትከይድ ምስኡ እንድሕር ደኣ ሓቲቱካ ክልተ ምዕራፍ ወሲኽካ ኪደሉ እዩ ዝብል። ኣብ ክርስትና ኣይትቕተል፣ ኣይተመንዝር፣ ኣይትስረቕ፣ ኣይትሓሱ ዝብል ሕጊ የብልናን። ክርስትና ፍቕሪ ስለ ዝሰብኽ ዘፍቅር ሰብ ኣይሕሱን። ኣብ ፍቕሪ ዝነብር ሰብ ኣይሰርቕን። ኣብ ፍቕሪ ዝነብር ሰብ ኣይቐትልን። ኣብ ፍቕሪ ዝነብር ሰብ ኣየምንዝርን፣ ኣይዝሙን። ኣብ ፍቕሪ ዝነብር ሰብ ሰንበት ኣይስዕርን። ኣብ ፍቕሪ ዝነብር ሰብ ኣቦኡን እንኡን ኣየሕስርን፣ የኽብር እዩ። ኣብ ፍቕሪ ዝነብር ሰብ ናይ እግዚኣብሔር ስም ብኸንቱ ኣየልዕልን። ኣብ ፍቕሪ ዝነብር ሰብ ብዘይካ እግዚኣብሔር ካሊእ ዘምልኾ ነገር የለን። ክርስትያን ኣይትቕተል ኣይትብሎን። ልዕሊ እዩ ክርስትያን። ልዕሊ ኣይትቕተል፣ ልዕሊ ኣይትመንዝር፣ ልዕሊ ኣይትስረቕ ዝብል ሕጊ እዩ ክርስትያን። ልዕሊ ሕጊ እዩ ክርስትያን። ንሓዉ ጨርቃም ኢሉ ዝጸረፈ፣ ደንቆሮ ኢሉ ዝጸረፈ እዩ ሕዚ ዝፍረዶ። ዝቐተለ ኣይኮነን ሕዚ ዝፍረዶ። ኣብ ብሉይ ኪዳን ክሳብ ትቐትል ሕጊ ይሕዘካ። መሶብ ባዶ ክኸውን ዘይኽእል ብተለምዶ ፈውሳ ተፍተና ዝተባህለ ቁራስ እንጀራ ኣብ መሶብ ዝግበር ንመን እዩ? ንመንፈስ ብምፍራሕ ድዩ? እንታይ እዩ ዝብል ኣሎ። ኣዶ ንምንታይ ኢኽን ኢለየን ከውግዐን ከለኹ፣ ኣለዋያ ወይዘራዝር ዝበሃላ ለይቲ መጺኤን ገዛ ዝፍትሻ እንተስኢነን ንኣኻ እየን ዝበልዓ ይብላና። ግን እቲ እንጀራ ግን ኣይጎድልን፣ እቲ እንጀራ ኣይቕነስን። እንታይ ደኣ እየን በሊዐን ዝኸዳ? ንምንታይ እዩ ከምዚ ተባሂሉ? ሕዚ እኮ ፈውሳ ተፍተና ገዲፍና ባዕላስ ባዕላ እታ ዝገደፍናያስ ባዕላስ ንጎ ንረኽባ ኢና። ሶ እንታይ ደኣ ዘይበልዓ? ዋይ ኣታ ወዲተይ በቃ ዞሮ ባህልና ጸኒሕና፣ ወለድና ኣጽኒሖምልና። ወለድና መን እዮም ኣጽኒሖምልና ከምዚ ዓይነት? ካበይ እዩ መጺኡ? ኣብ መስቀል ክኽበር ከሎ በጊዕ ይሕረድ እሞ እቲ ደሙ ይርጨ ናብቲ ከብትታት ማለት ናብ እንስሳ ዘለዎ ደም መስዋዕቲ ናይ ብሉይ ኪዳን ዶ ኣይኮነን? ብኸመይ ኣይቀረየን? ኣብ ሓድሽ ኪዳን ንምንታይ ቀጺሉ? ኣብ ገዛና እነጽጎ ደም የለን። ሕዚ ኣብ ልብና እንገብሮ እነሕድሮ ደም ኣለና። እንሰትዮ ደም፣ እንበልዖ ስጋ ናይ ክርስቶስ። ብዘይካ ኢየሱስ ክርስቶስ ካሊእ መድሓኒት የብልና። መድሓኒትና ንሱ እዩ፣ ፈውስና ንሱ እዩ፣ ህይወትና ንሱ እዩ፣ ብርሃንና ንሱ እዩ፣ መራሒና ንሱ እዩ። ኩሉ ነገረና፣ ኩሉ እንተናና ክቆጻጸር ዝግብኦ ንሱ በይኑ እዩ። ስለዚ መስዋዕትና ንሱ እዩ። ኣብ ክንዲ ኩላትና መስዋዕቲ ኮይኑ ዝቐረበ፣ መስዋዕቲ ተቐባሊ ኮይኑ ዝቐረበ፣ መስዋዕቲ መቕረቢ ኮይኑ ዝቐረበ ባዕሉ ንሱ በይኑ ጥራሕ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ክቡራትን ክቡራን ተኸታተልቲ ሚድያ ስርጉት ዝኾንኩም ኣባላት ኩልኻትኩም ብስም እግዚኣብሔር ከመይ ቀኒኻትኩም? በብዘለኹሞ ሰላምን ፍቕርን ኣምላኽና እግዚኣብሔር ይልኣኸልኩም የብዝሓልኩም። ሎሚ ድማ ከምቲ ልሙድ ልማድና ክርስትና ዝብል መደብና ሒዘ መፅየ ኣለኹ። ቀፃሊ ሒዘ መፅየ ኣለኹ። ብዙሓት ጥያቄታት እውን ኣብ ኮመንት እውን እናረአና ፀኒሕና ኢና። ናይ ገሌኻትኩም ሕቶታት እውን ንፁርነት ካብ ዘይምህላው ዝተለዓለ ንምፅሓፍ ሞኪረ ነይረ። ኣብቲ ሪፕለይ ንምፅሓፍ ሞኪረ ነይረ። ዘይመለስኩም ኣለኹም፣ ዝመለስኩም ድማ ያው ግልፂ ገይርኩም ዝጠየቅኩም ድማ እንሆ ሎማዓንቲ መልሲ ንምሃብ ከም ፍቓድ ኣምላኽ መፅየ ኣለኹ። ንኹሉ ሚስጥርን ጥበብን ክገልጽ ዝኽእል እግዚኣብሔር ንኣይ ክናገረሉ ዝኽእል ናይ ጳውሎስ ኣንደበት ንኣኻትኩም ክትሰምዕሉ ትኽእሉ ናይ ልድያ ልቦና እግዚኣብሔር ኣምላኽ ይዓድለና። እምበኣር ሎማዓንቲ እንሪኦም ሕቶታት ሕፅር ሕፅር ዝበሉ እዮም ክኾኑ፣ ጥቕልል ጥቕልል ብዝበለ ክንርኢ ስለ ዝግባኣና። መሊሱ እውን ንፁርነት ዘለዎም ሓሳባት፣ ምናልባት ዝረሳዕናዮም ጥያቄታት ተሃልዮም ግን ደጊምካ ምፅሓፍ እውን እዚኦም እዚኦም ሲ ንምንታይ ዘይረኣኹሞም? እዚኦም እውን እኮ ፅሒፍና ነይርና ኣይረኣኹሞም እንዲኹም ኢልካ ምፅሓፍ እውን ይከኣል እዩ። ኣብ ኮመንት መሊስካ ምፅሓፍ ይከኣል እዩ። ብመደበኛ ሒዝናዮ ስለ ዘለና ኩሉ ዓይነት ጥያቄ ዘለኩም ብከም ፍቓድ ኣምላኽ ካልኦት መምህራን ዓበይቲ መምህራን እውን ሒዝና ብምምፃእ መልሲ ንምሃብ ክንምኩር ኢና። ሎሚ ድማ ምናልባት ሕፅር ሕፅር ዝበላ ስለ ዝኾና ልማድ ዝዓብለሎ ሕቶ ኣሎ። ምናልባት ሓንቲ ሓፍትና እንታይ ኢላ ኣላ? ኣብ ገጠር ዘለዋ ኣብያተ ክርስቲያናት ቅዱስ ቁርባን ንኽንቅበልሲ ይኽልክላና እየን። ብፍላይ ካብ ዓዲ ዓረብ ክንምለስ ከለና፣ ኣብ ስራሕትታት ነይርና፣ ካብ ደገ ክንኣቱ ከለና ውሽጢ ዓዲ፣ ብዝተፈላለየ መንገዲ ኣይንርድኦን፣ ግን ድማ ሓደ ሓደ ካህናት ይኽልክሉና፣ ቅዱስ ቁርባን ከይንቕበል ወይ ከዓ ብቅዱስ ቁርባን ከይንምርዖም ይኽልክሉና። ገለ ገለ ኣሕዋት ናብ ከተማ እናኸዳ ይምርዐዋ ወይ ከዓ ናብ ካሊእ ቦታ ቀይረን ይምርዐዋ። ገለ ገለ ኣሕዋት ከዓ ጠቕሊለን ገዲፈን ብዓለማዊ ብቻ ዝገብሩ ኣለዋ። እና ኣብ ደገ ኮይንና ክንመሃር ከለና መንፈሳዊ ትምህርቲ ኮርስታት ብኦንላይን ብዝተፈላለየ መንገዲ ተማሂርና መንፈሳዊ መፅሓፍትን ኣንበብና ፀኒሕና ቤተ ክርስቲያንና ከም ትእዝዞ መሰረት ክንጓዓዝ እንዳሓሰብና እናደለናን ግን ድማ ብሓደ ሓደ ቦታት ከምዚ ዓይነት ክልከላ ይፍጠር እሞ ንሓዝን፣ ገለገሊአን ተስፋ ቆሪፀን ስቕ ኢለን በቃ እቲ ዓለማዊ ብቻ ይገብርኦ፣ ብጓይላ ብስዕስዒት ይገብርኦ። ገለገሊአን ድማ ያው ኣማራፂ ዝረኸባ ናብ ከተማ ከይደን ናብ ካልኦት ቦታት ብምቕያር መርዐአን ዝፍፅማሉ ምኽንያት ኣሎና። እንታይ እዩ እቲ ምኽንያቱ? መበገሲኡ እንታይ እዩ እቲ ፀገም? ዝብል ሓሳብ ኣቕሪባ ኣላ ሓንቲ ሓፍትና። ምናልባት ናይዚ ሕቶ እዚ ምንጪ ንምርዳእ ከም ዝተኸኣለ ብክልተ ወገን ክንርድኦ ክንመኩር። ሓደ ወገን ንጥየቆ ጥያቄ እንታይ እዩ? ምናልባት ሓደ ሓደ ግዜ ከምዚ ይብሉና እዮም እንድዩ፣ እከለየ ከምዚ ኢልና፣ ከምዚ ኢለዮ፣ ከምዚ ኢልኒ ዝብል ሓሳብ ኣይቀርን፣ ግን ይብሉና ዝብል ሓሳብ ኢና። ሶ ከምኡ መበሊኦም ምኽንያት እንታይ እዩ? ብዝኾነ ይኹን ምኽንያት ዝኽልክል ነገር የብሉን። ግን ድማ ሓደ ሓደ ግዜ ንኽትረዳዳእ ብፍቕሪ ክተውግዕ ከለኻ ዝበለፀ ምርድዳእ ትፈጥር እሞ መፍትሒ ይመፅእ እዩ። ቀልጢፍካ ተስፋ እንድሕር ደኣ ቆሪፅካ፣ ቀልጢፍካ እንድሕር ደኣ ናብ ስምዒት ኣቲኻ፣ ቀልጢፍካ እንድሕር ደኣ ቁጥዐ ዝተመልኦ ሓሳባትና ቅልጡፍ ዝኾነ ተስፋ ምቑራፅ እንድሕር ደኣ ተርኢ ኮይንካ፣ ተርኢ እንድሕር ደኣ ኮይንኪ፣ እዚ ዓርሱ ዝኸኣለ ፀገም እዩ። ዓርሱ ዝኸኣለ ፀገም እዩ። ስለዚ እንታይ ደኣ እዩ እቲ መፍትሒኡ እንድሕር ደኣ ኮይኑ ግን፣ ሓደ ምርድዳእ እዩ እቲ ዋና ዕላማ። ንምንታይ ሓደ ሰብ ሲ ዓዲ ስለ ዝቐየረ ሃይማኖት ቀይሩ ማለት ኣይኮነን። ሓደ ሰብ ናብ ዝኾነ ብሸቕሊ ምኽንያት ከይዱ ኣሎ ማለት ዝኾነ እምነቱ ለዊጡ ማለት ኣይኮነን። እንተኾነ ግን ኣብ ገለገለ ሰባት እምነቶም እንድሕር ደኣ ቀይሮም ኮይኖም ግን ምናልባት ብእምነት መሰረት ይሕተቱ እዮም። ናይ እምነት ጉዳይ ስለ ዝኾነ ማለት እዩ። ናይ ባዕሉ ከይዲ ቀኖና ንስሓ ስለ ዘሎ። እንተዘይኮይኑ ግን ዓዲ ዓረብ ስለ ዝኸደ ምናልባት መጻሕፍትና፣ ቅድስት ቤተክርስትያንና ከም ትነግረና፣ ለምሳሌ ሓደ መጽሓፍና ተኣምረ ማርያም እንታይ እዩ ዝብል ኣብቲ መቕድም፣ ተተርጎመ እምነ ዓረቢ እዩ ዝብል፣ ካብ ዓረብ ቋንቋ ተተርጒሙ እዩ ዝብል እና፣ ስለዚ እቲ ቋንቋ ዝኾነ ይኹን ቋንቋ ምንም ጸገም የብሉን። ዝኾነ ይኹን ቋንቋ ንዝኾነ ሃይማኖት ይውክል ማለት ኣይኮነን። ብቋንቋ ዝግለጽ ሃይማኖት የለን። ንዝኾነ ይኹን ሃይማኖት እንገልጸሉ ግን ቋንቋ እዩ። ስለዚ ዝኾነ ዓዲ ምኻድ ማለት እምነትካ ምልዋጥ ማለት እውን ኣይኮነን፣ ከምቲ ኣብ ቅድም ኣብ መእተዊ እውን ዝበልክዎ። ስለዚ ካብ ዘይምርዳእ ዝተለዓለ ስለ ዝኾነ ከምኡ ዓይነት እንድሕር ደኣ ሃልዩ፣ ብትኽክል እውን ምናልባት የጋጥም እውን ስለ ዝኾነ፣ እዚ ከምዚ ዓይነት እንተጋጥም እንተለ ግን ብትኽክል ኣበይ ቦታ መን ዓይነት ኣቦ እዩ ከምኡ ዝገብር ዘሎ ዝብል ብትኽክል ማለት ቤተ ክርስቲያንና ሊቃውንታ ብዙሓት እዮም፣ መምህራና ብዙሓት እዮም። ናይ ባዕሉ ስርዓት ሰንሰለት እውን ኣለዎ እዩ። ካብ ሰበካ ጉባኤ ጀሚሩ እስካብ ጠቅላይ ቤተ ክህነት ወይ ከዓ እስካብ ላዕለዋይ ቤተ ክህነት፣ ዓርሱ ዝኸኣለ መዋቅራዊ ሰንሰለታዊ ዝሓለወ መዋቅር ኣለዋ እዩ። ስለዚ መልሲ ዝወሃበሉ ወይ ከዓ ሓበሬታ ክሕበረሉ ዝግባእ ኣብ ሰበካ ጉባኤ እንድሕር ደኣ ከምኡ ዓይነት ችግር ተፈጢሩ ወረዳ ኣለዉ። ኣብ ወረዳ እንድሕር ደኣ ችግር ተፈጢሩ ሃገረ ስብከት ኣሎ። ኣብ ሃገረ ስብከት እንድሕር ደኣ ተፈጢሩ ላዕለዋይ ቤተ ክህነት ኣሎ። ስለዚ ከምኡ ኢሉ እስካብ ቅዱስ ሲኖዶስ ሰንሰለቱ ዝሓለወ፣ መስመሩ ዝሓለወ መልሲ ክወሃበሉ ዝኽእል ወይ ከዓ መፍትሒ ክርከበሉ ዝኽእል ከይዲ ጉዕዞታት ኣሎ እዩ። ሶ ከም መጽሓፍ ቅዱስ መነጽር ግን ዝኾነት ሓፍቲ ኣብ ዓዲ ዓረብ ስለ ዝተቐመጠት ብቻ፣ ብሸቕሊ ምኽንያት ስለ ዝተቐመጠት ብቻ ምንም ዓይነት ዝኽልክላ ነገር የለን። የለን። ናታ ኣሎ ዝብል መረዳእታ ከምጽእ ዝኽእል ሰብ ዝኾነ ሰብ ተሃልዩ ጽቡቕ። ብሸቕሊ ምኻድ፣ ብሸቕሊ ወይ ከዓ ብስራሕ ምኽንያት ምኻዳ ግን ከም ሓደ ዕንቅፋት ወይ ከዓ ከም ሓደ ስሕተት ተገይሩ ዝረኣየሉ ኩነት እንተሃልዩ ግን እዚ ባዕሉ ጸገም ስለ ዝኾነ ብደንቢ ብጥልቀት ብዕምቆት ክፍተሽ ይግብኦ ማለት ከምዚ ዓይነት ኣመለኻኽታ ዘለዎም። ስለዚ እንታይ ደኣ፣ እንታይ ዝወለዶ ደኣ እዩ ተኢልና ግን ሓደ ናይ ግንዛቤ ሕፅረት ወይ ከዓ ናይ ኣመለኻኽታ ሕፅረት። ሓደ ሓደ የዋሃን ግእዝ ቋንቋ ናይ ቤተ ክርስቲያን ቋንቋ ገይሮም ዝወስድዎ ኣለዉ እዮም። ወይ ከዓ ግእዝ ቋንቋ ናይ እግዚኣብሔር ቋንቋ ተገይሩ ዝውሰድ ወይም ትግርኛ ወይም ኣምሓርኛ ወይ ዝኾነ ቋንቋ ማለት እዩ። ሓደ ሓደ የዋሃን እውን ዓረብኛ ቋንቋ ናይ ካልኦት እምነት ናይ ኣህዛብ ወይ ከዓ ናይ ሙስሊም ቋንቋ ተገይሩ እውን ይውሰድ እዩ። ብጣዕሚ ዘሕዝን እሱ እውን ኣይኮነን፣ ከምኡ እውን ኣይኮነን። ታዲያ እቲ ቋንቋ ንሱ ብበዝሒ ዝግልገለሉ ስለ ዘሎ ምኽንያት ተኮይኑ ከምኡ ምኽንያት ኮይንዎም ከምኡ ንዝብሉ ምኽንያት ከምኡ እዩ። ለምሳሌ ግእዝ ቋንቋ ኣብ ቤተክርስትያን መብዛሕትኡ ግዜ ዝርከብ። ስለዚ ኩሉ ሰብ በቃ ቤተክርስትያን ብቻ ብቅዳሴ ብግእዝ፣ ሰዓታት ብግእዝ፣ ማህሌት ብግእዝ ስለ ዝበፅሕ፣ መፅሓፍቲ ስብከታት ኣለዉ፣ መፅሓፍ ግጻዊ ካልኦት ካልኦት ዘለዉ እዚኣቶም ብግእዝ ስለ ዝተፅሓፉ ግእዝ መብዛሕትኡ ግዜ ቤተክርስትያን ተፀጊዑ ስለ ዘሎ ናይ ቤተክርስትያን ብቻ ቋንቋ ተገይሩ ዝውሰደሉ ምኽንያት ኣሎ። ያው ህዝባዊ ቋንቋ ነይሩ፣ እናጠፈ እናጠፈ ቤተክርስትያን ብቻ ዓቂባቶ ኣላ እስካብ ሕዚ ማለት እዩ። ካሊእ ቋንቋ እውን ከምኡ እዩ። ካሊእ ቋንቋ ከምኡ እዩ። ዝኾነ እምነት ዓቂብዎ እንድሕር ፀኒሑ ናይቲ እምነት መግለፂ ዘይኮነስ እቲ እምነት ያው መፅሓፍቲ ብኡ ስለ ተፃሓፉ ክሕልወሉ ስለ ዝደለየ ሒዝዎ ክኾን ይኽእል እዩ እምበር፣ ቋንቋ ካብ ምርድዳእ ሓሊፉ ምንም እንትን የብሉን። እና ስለዚ ዓዲ ዓረብ ምኻድ ማለት ሙስሊም ምዃን ማለት ኣይኮነን። ብበዝሒ ሙስሊም ክህሉ ይኽእል እዮም፣ ግን ድማ ክርስትያን ኣለዉ እዩ። ስለዚ ሃይማኖት ምልዋጥ ማለት እውን ኣይኮነን። ሶ እንታይ ማለት እዩ? እዞም ሰባት ዝኽልክሉ ዘለዉ ካብ ዘይምርዳእ ወይ ከዓ ናይ ግንዛበ ሕፅረት ስለ ዘሎ ብትኽክል ግን ክረአ እውን ስለ ዝግብኦ ግን እዚ፣ ምናልባት ሓደ ኣሕዋተይ፣ ከምዚ ዓይነት ችግር ተጋጥም ተሎ ብውሽጢ መስመር እውን ምርኻብ እውን ዝበለፀ ወሳኒ እዩ። ምፅሓፍ እውን ወሳኒ እዩ። እንታይ እዚ ሚድያ እዚ ብዙሓት ኣቦታትና ሊቃውንት ዝቐርብሉ ስለ ዝኾነ ምጥያቕ መፍትሒ ምርካብን ስለ ዝከኣል ምዝርራብ እውን ስለ ዝከኣል ከም መንበረ ሰላማ እውን ዓርሱ ካልእ ጉባኤ ሊቃውንት እውን ስለ ዘለዉ እዚ መልሲ ምሃብ እውን ይከኣል እዩ። መልሲ ምሃብ እውን ይከኣል። በብሃገረ ስብከቱ ሊቃውንት ጉባኤ ኣለዉ እዮም። በብወረድኡ ስብከተ ወንጌላት ኣለዉ እዮም። በብሰበካ ጉባኤም ከምኡ ስብከተ ወንጌላት ኣለዉ እዮም። ስለዚ እዚ ሰንሰለቱ ሓልዩ መልሲ ይወሃብ እዩ። ዓዲ ምቕያር የድሊ፣ ካህን ምቕያር የድሊ፣ ምንም ምቕያር ወይ ከዓ ምድካም ኣድላይ ከም ዘይኮነ እዩ። ካሊእ፣ ምናልባት ሓደ ሓው ከምቲ ቅድም ኢልና ዝገለፅናዮ ምናልባት ኣብ ዝሓለፈ ዝተዋሃበ ትምህርቲ ምስ ብሉይ ኪዳን ይፃረር እዩ ዝብል ሓሳብ ይህቡ ኣለዉ። ምናልባት ሪፕለይ መሊስና ነርና፣ ፅሒፍና ነርና። ሓወይ እውን ትሰምዕ እንድሕር ደኣ ሃሊኻ ኣብ ዘለኻዮ ቦታ ሰላም እግዚኣብሔር ምሳኻ ይኹን። ብቕንዕና ብፍቕሪ ዝጥይቆ ጥያቄ እንታይ እዩ? እዚ ዝበልካዮ ወይ ከዓ ዘልዐልካዮ ምስ ዘሌዋውያን ዝፃባእ ዝበልካዮ ኣበየናይ እንታይ እዩ እቲ ሓሳቡ? ንፁር ዝኾነ ሓሳብ ምቕራብ ኣድላይ ይመስለኒ። ብዝኾነ ግን ሓደ ሓሳብ ግን ክብል፣ ንምንታይ ሕግታት ኣብ ብሉይ ኪዳን ዝነበሩ ሕግታት ዋላ ሓንቲ ሕጊ ዝተሰዓረ የለን፣ ዝተፈፀሙ ግን ኣለዉ። ወይ ከዓ ግዜ ገደብ ዝነበሮም ድማ ዘቋረፁ ሕግታት ግን ብጣዕሚ ብዙሓት እዮም፣ ብጣዕሚ ብዙሓት እዮም። ንምንታይ እቶም ሕግታት ተሳዒሮም ወይ ከዓ ኣብ ስሩ እውን እኮ ብሉይ ኪዳን ኣየድልዩን ነይሮም ምናምን ብዝብል ትርኽቲ ዘይኮነስ በቃ ግዜ ገደቦም ወይ ከዓ ሰዓቶም ኣኺሉ ዘግልግልሉ እዋን ኣኺሉ ዘብቅዑ ሕግታት ብጣዕሚ ብዙሓት እዮም፣ ብጣዕሚ ብዙሓት እዮም። ኣብ መፅሓፍ ቅዱስ ኣብ ብሉይ ኪዳን ንረኽቦም ሕግታት ማለት እዩ። ንኣብነት ናይ መስዋዕቲ ሕጊ ግዴታ ሓደ ሰብ ምእንቲ ሓጢኣቱ ስርየት ሓጢኣት ክረክብ እንድሕር ደኣ ኮይኑ ናብቲ ሊቀ ካህን ክመፅእ ከሎ ዝኾነ ዓይነት መስዋዕቲ በብዓቕሙ ከከም ሃፍቱ ዝፈቐዶ መሰረት ዝኾነ መስዋዕቲ ካብቲ ዓብዪ ብዕራይ ዘሎ ክሳብ ርግቢት መስዋዕቲ ከቕርብ ሒዙ ክመፅእ ይግደድ ነይሩ እዩ። ስለዚ እዚ ሰብ እዚ ዓይነት እዚ ሕጊ እዩ ነይሩ። በቃ እዚ ቋሚ ሕጊ እዩ ነይሩ ብሉይ ኪዳን። ኣይከኣልን ኣነ ሓጢኣት ሰሪሐ እየ እሞ ሕድገት ክረክብ ደልየ ወይ ከዓ ካብ ሓጢኣት ክነፅህ ደልየ ዝብል ሰብ ዝኾነ ይኹን ሰብ ወይ ርግቢት ሒዙ ክኸይድ ኣለዎ ወይ ብዕራይ ሒዙ ክኸይድ ኣለዎ ወይ ጤል ሒዙ ክኸይድ ኣለዎ ወይ በጊዕ ብቻ ዝኾነ ዝሕረድ ደም ዝፈስስ ማለት እዩ። ዝኾነ እንስሳ ሒዙ ክኸይድ ኣለዎ። ስለዚ ሒዙ ተዘይከይዱ ሓጢኣቱ ስርየት ኣይረክብን፣ ካብ ግዜያዊ ዕረፍቲ እዩ ዝርሕቕ ማለት እዩ። ስለዚ እዚ ግዜያዊ ዕረፍቲ ዝርከብ እዚ ሕዚ ንገልፆ ዝነበርና መስዋዕቲ እዩ ነይሩ። ሕዚ ኣብ ሓዲስ ኪዳን ግን እዚ ነገር እዚ ቶታሊ ኣቋሪፁ እዩ፣ የለን። ብበጊዕ ዝርከብ ፅድቂ፣ ብጤል ዝርከብ ፅድቂ፣ ብርግቢት ዝርከብ ፅድቂ፣ ብብዕራይ ዝርከብ ዝስረይ ሓጢኣት ዋላ ሓንቲ ነገር የለን ማለት እዩ። ኣብ ሓድሽ ኪዳን የለን፣ ፈፂሙ የለን። ምናልባት ኣብ ኦሪት ዘሌዋውያን ብጣዕሚ ብዙሓት ኣለዉ እዮም ከምዚ ዝበሉ ሕግታት፣ ብጣዕሚ ብዙሓት ማለት እዩ። ምናልባት ምስዚ ኣተሓሒዝካዮ እንተኮይንካ ሓወይ ኣብ ዘለኻዮ ትሰምዐኒ እንድሕር ደኣ ሃሊኻ እዚ ፈፂሙ የለን፣ ዘራኽብ እውን ኣይኮነን፣ ዘራኽብ እውን የብሉን፣ ዘራኽብ እውን የብሉን። ንምንታይ መስዋዕተ ብሉይ ሓሊፉ እዩ፣ ሓሊፉ እዩ። በቃ ግዜ ገደቡ ኣብቂዑ ኣቋሪፁ ደው ኢሉ እዩ በቃ። ሕዚ እንስውኦ መስዋዕት ሓደ መስዋዕት ብቻ እዩ ዘለና። ንሱ እውን ናይ ክርስቶስ ስጋን ደምን ብቻ እዩ። ካብ ወፃእ ካሊእ ምንም ዓይነት መስዋዕት የብልናን። ንስጋና ምግቢ ንጥቀመሎም እንተዘይኮይኖም ንስርየተ ሓጢኣት ብናይ ክርስቶስ ደም ብቻ እዩ ሕዚ ስርየተ ሓጢኣት ዝርከብ ማለት እዩ። ብዕራይ ስለ ዝሓረድካ፣ ጤል ስለ ዝተሓረደ፣ በጊዕ ስለ ዝተሓረደ፣ ደርሆ ስለ ዝኾነ፣ ርግቢት ስለ ዝኾነ ዝበሃል ነገር የለን ኣብ ሓዲስ ኪዳን። እና ምናልባት ምስዚ ዝተኣሳሰሩ ማለት እዩ። ኢሉ እውን ካልኦት እውን ተወሳኺ ኣብ ወርሓዊ ፅግያት ኣብ ብሉይ ኪዳን ከም ርኽሰት ተገይሩ እዩ ዝውሰድ ነይሩ። ከም ርኽስቲ ተገይሩ ንሳ ዝነኽአቶ ዝነኽአ ኣብ ወርሓዊ ፅግያታ ዝኾነት ሰበይቲ ወይ ከዓ ዝኾነት ሓንቲ ሓፍቲ ንሳ ዝነኽአቶ፣ ንሳ ዝተቐመጠቶ፣ ንሳ ዝበልዐትሉ፣ ንሳ ዝሰተየትሉ ዝኾነ ይኹን ንብረት ካሊእ ሰብ መፂኡ ተነኺእዎ ንሱ እውን ይረክስ እዩ ዝብል ነይሩ ኣብ ብሉይ ኪዳን ኣብ ዘሌዋውያን ምናልባት። እዚ ዓይነት እውን ፈፂሙ ሓድሽ ኪዳን የለን። ወርሓዊ ፅግያት ወርሓዊ ፅገ ወይ ከዓ ወርሓዊ ኣበባ ተባሂሉ እዩ ዝውሰድ። ስለዚ ርኽሰት ኣይኮነን። ምናልባት ንወሊድ ናይ ተባዕታይ ዘርኢ ተቐቢሉ ንፅንሲ ተዳልዩ ዝነበረ ዘርኢ፣ እቲ ዘርኢ ንሱ ብዘይምርካቡ ግን በብወርሑ ዝፈስስ ካብ ኣሕዋትና ደቂ ኣንስትዮ ኣሎ። እዚ ድማ ርኽሰት ኣይኮነን፣ ርስሓት እዩ። ርስሓት እዩ። ሓደ ሰብ ሰዓል እንድሕር ሒዝዎ ንፋጡ የወግድ እዩ፣ ርስሓት የወግድ ማለት እዩ። ልክዕ ኣብ መንገዲ ውዕል ተደኺምዎ ካብ ሰውነቱ ርስሓት ከወግድ ሻወር ይገብር እዩ፣ ሰውነቱ ይሕፀብ እዩ። ስለዚ ርስሓት እዩ ዘወግድ ዘሎ፣ ርኽሰት ኣይኮነን ዘወግድ ዘሎ። ስለዚ ርኽሰት ዝበሃል ኣብ ሓዲስ ኪዳን ሓጢኣት ምስራሕ ጥራሕ እዩ፣ ካብ ኣምላኽ ምፍላይ ጥራሕ እዩ። እዚ ብተፈጥሮ እግዚኣብሔር ዝሃበን ጸጋ እምበር ንሳተን ባዕለን ዘምጽኦ ኣይኮናን። ወርሓዊ ጽግያት በብወርሑ ዝፈሰን ደም ንኣሕዋትና ደቂ ኣንስትዮ ንኣሓትና ነዴታትና ዝረአየን ማለት እዩ። ስለዚ ኣብ ብሉይ ኪዳን ከም ርኽሰት ተገይሩ ዝቑጸር ዝነበረ ዘሌዋውያን ምናልባት ሓወይ እውን እዚ እውን ኣተሓሒዝካዮ ተኮይንካ እዚ መንገዲ እዚ እውን ኣብ ሓዲስ ኪዳን ፈጺሙ የለን፣ ፈጺሙ የለን። ብጣዕሚ ብዙሓት እዮም ከምዚ እናበሉ ዝግለጹ ማለት እዩ። ኣብ ብሉይ ኪዳን ንኣብነት ሓደ ሕጊ እንታይ ነይሩ? ሓደ ገጽካ ዝወቕዓካ ክልቲኡ ገጹ በሎ ይብል ነይሩ። መሊስካ ጽፋዕ እዩ። ብዕራይካ ዝቐተልካ ብዕራይ ቅተለሉ ይብል ነይሩ። ዓይኒ ዘጥፍእ ዓይኒ ይጥፋእ ይብል ነይሩ ኣብ ብሉይ ኪዳን። ስለዚ ኣብ ሓዲስ ኪዳን የለን እዚ ሕጊ እዚ። ሓደ ገጽካ እንተወቒዕካ ካልኣይ ገጽካ ሃቦ እዩ ዝብል ናይ ፍቕሪ ሕጊ እዩ ዘለና። ዓለባኻ እንድሕር ደኣ ጠይቑካ ኮላይ ጃኬትካ ወስኸሉ እዩ ዝብል። ሓደ ምዕራፍ ክትከይድ ምስኡ እንድሕር ደኣ ሓይትካ ክልተ ምዕራፍ ወሲኽካ ኪደሉ እዩ ዝብል ናይ ሓዲስ ኪዳን ሕጊ። ምናልባት ምስ ኣየናይ ደኣ እዩ ተሓሒዝካዮ፣ ምስ ዘሌዋውያን ይጻባእ እዩ ዝበልካዮ፣ ዘጻባእ ነገር ዘይኮነስ ዘብቅዑ ሕግታት ብጣዕሚ ብዙሓት ስለ ዝኾኑ። ናትካ ኣብዚ ዝተፈለየ፣ ኣይ ኣነ ዝደለኽዎ ኣብዚ ምዕራፍ እዚ፣ ኣብዚ ቁጽሪ እዚ፣ እዚ ሓሳብ ዝብል፣ ከምዚ ዝብል እናሃሎ፣ ከምዚ ድማ ዝብል መልሲ መሊስኩም ኣብ ስርጉት ሚድያ ዝብል ሓሳብ እንድሕር ቀሪቡ ግን፣ ጽቡቕ ንቕበል ኢና። ያው ደጊምና ድማ ንሪኦ ይኸውን ማለት እዩ። እና ስለዚ ብዚ መዳይ እዚ እዩ ክትርድኦ ዝግባእ ሓወይ፣ ካልኦት ኣሕዋት እውን ክትርድእዎ ዝግባእ ማለት እዩ። እና ስለዚ ኣብ ብሉይ ኪዳን ብጣዕሚ ብዙሓት ሕግታት ሓሊፎም እዩ። ብጣዕሚ ብዙሓት ሕግታት ሓሊፎም እዩ። ኣብ ሓዲስ ኪዳን ዘለና ሕጊ ኩላትና ክንርድኦ ዝግበአና ሓንቲ ሕጊ ብቻ እያ ዘለትና ኣብ ሓዲስ ኪዳን። ኢየሱስ ክርስቶስ ክጥየቕ ከሎ ካብተን 10 ትእዛዛት ኣየነይቲ ትዓቢ ኢሎም ክሓትዎ ከለዉ ጸሓፍቲ ፈሪሳውያን ከምዚ ኢሉ መሊሱሎም፣ እታ ቀዳመይትን ላዕለወይትን ንእግዚኣብሔር ኣምላኽካ ብፍጹም ልብኻ፣ ብፍጹም ሓይልኻ፣ ብፍጹም ነፍስኻ፣ ብኹለንተናኻ ኣፍቅሮ። እዚኣ ቀዳመይትን ብልጽትን እያ። እታ ካልኣይትን ንኣኣ ትመስላን ድማ ንብጻይካ ከም ባዕልኻ ጌርካ ኣፍቅር ኢሉ። ስለዚ ሕግታት ኩለን ብፍቕሪ ተጠቕሊለን ማለት እዩ። ኣብ ፍቕሪ ውሽጢ ኮይነን። ኣብ ክርስትና ኣይትቕተል፣ ኣይተመንዝር፣ ኣይትስረቕ፣ ኣይትሓሱ ዝብል ሕጊ የብልናን። ክርስትና ፍቕሪ ስለ ዝሰብኽ ዘፍቅር ሰብ ኣይሕሱን። ኣብ ፍቕሪ ዝነብር ሰብ ኣይሰርቕን። ኣብ ፍቕሪ ዝነብር ሰብ ኣይቐትልን። ኣብ ፍቕሪ ዝነብር ሰብ ኣየምንዝርን፣ ኣይዝሙን። ኣብ ፍቕሪ ዝነብር ሰብ ሰንበት ኣይስዕርን። ኣብ ፍቕሪ ዝነብር ሰብ ኣቦኡን ንኡን ኣየሕስርን፣ የኽብር እዩ። ኣብ ፍቕሪ ዝነብር ሰብ ናይ እግዚኣብሔር ስም ብኸንቱ ኣየልዕልን። ኣብ ፍቕሪ ዝነብር ሰብ ብዘይካ እግዚኣብሔር ካሊእ ዘምልኾ ነገር የለን። ስለዚ ፍቕሪ ናይ ሕግታት ኩሉ ፈጻሚ እዩ። ቅዱስ ጳውሎስ እውን ኣብ ቀዳማይ ቆሮንቶስ ምዕራፍ 13 ቁጽሪ 13 እንታይ ኢሉ ኣሎ? እምነት፣ ተስፋ፣ ፍቕሪ ሓቢሮም ይነብሩ። ካብኣቶም ዝበለጸ ድማ ንኹሎም ዝጠቕለሎ ድማ ፍቕሪ እዩ ይብል። ኣብ ቀዳማይ መልእኽቲ ዮሃንስ ምዕራፍ 3 ምዕራፍ 4 እውን ክቕጽል ተሎ ፍቕሪ ማለት እግዚኣብሔር እዩ። እግዚኣብሔር ፍቕሪ እዩ ኢሉ ይጠቕልል። ስለዚ ፍቕሪ ኣብ ቀዳማይ ዮሃንስ መልእኽቲ ምዕራፍ 4 ቁጽሪ 18 ርኢና እንድሕር ደኣ ኮይና ፍጹም ፍቕሪ ንፍርሓት የውግዶ እምበር ኣብ ፍቕርስ ፍርሓት የለን ይብል። በቃ ኣብ ፍቕሪ ስግኣት የለን፣ ኣብ ፍቕሪ ጥርጣሬ የለን፣ ኣብ ፍቕሪ ዝኾነ ምጥርጣርን ዝኾነ ክሕደት ዝኾነ ኣብ ውሽጥኻ ዘፍርሐካን ዘስግአካን ነገር ምንም ነገር የለን ማለት እዩ። ስለዚ ንክርስትያን ኣይትቕተል ኣይትብሎን። ልዕሊ እዩ ክርስትያን። ልዕሊ ኣይትቕተል፣ ልዕሊ ኣይትመንዝር፣ ልዕሊ ኣይትስረቕ ዝብል ሕጊ እዩ ክርስትያን። ልዕሊ ሕጊ እዩ ክርስትያን። ንምንታይ? ፍቕሪ እያ፣ ኩሉ እንተኑ ፍቕሪ ምስ እግዚኣብሔር ዝተዋሃደ እዩ። ንምንታይ ናይ ሕዚ ሕግታት ዝበዝሐና? ኦረዲ ናብቲ ናይ ክርስትና መንገዲ ገና ኣብ ከይዲ ስለ ዘለና ማለት እዩ። ኣብ ክርስትና ዝኣተወ ሰብ ግን፣ ፈጺሙ ክርስትያን ዝኾነ ሰብ ግን፣ ፈጺሙ ብክርስቶስ ዝኣመነ ሰብ ግን፣ እዞም ሕግታት እዚኣቶም ንኡ ተራ ነገራት እዮም ማለት እዩ። እና ብፍቕሪ ዝነብር ሰብ ማለት እዩ። ስለዚ ምናልባት ኣሕዋተይ ኣሓተይ ብኸምዚ ክንርድኦ እዩ ዝግበአና፣ ብዙሕ ሕግታት እውን ስለ ዘሎ ማለት እዩ። እና ምስ ብሉይ ኪዳን ዝፃረር ነገር የብሉን። ኣብ ማቴዎስ ወንጌል ምዕራፍ 5 ቁፅሪ 17 ኣነ ንኦሪት ክስዕር የመፃኹን ክፍፅም እየ መፅየ ኢሉ ተን ሕግታት ቀደም ኣይትቕተል ዝብል ነይሩ፣ ሕዚ ግን ከምኡ የለን ይብል። ኣይትቆጣዕ፣ ብዘይኮነ ንሓዉ ዘቆጥዐ ገሃንም እዩ ዝኣቱ። ንሓዉ ጨርቃም ኢሉ ዝፀረፈ፣ ደንቆሮ ኢሉ ዝፀረፈ እዩ ሕዚ ዝፍረዶ። ዝቐተለ ኣይኮነን ሕዚ ዝፍረዶ። ኣብ ብሉይ ኪዳን ክሳብ ትቐተል ሕጊ ይሕዘካን ነይሩ። ፀረፍካዮ ኣይፀረፍካዮ ጉዳይ ኣይኮነን ነይሩ ሕጊ። ምስ ቀተልካዮ፣ በቃ ምስ ቅትለት እዩ ዝዎ። ኢየሱስ ክርስቶስ መሊሱ ኣብ ብሉይ ኪዳን ኣይትዘሙ ዝብል ተፃሒፉ ነይሩ፣ ሕዚ ግን ከምኡ ኣይኮነን ኢሉ። ብዓይኑ ርእዩ ዝተመነየ፣ ገና ኣብ ህሊንኡ ገና ምሕሳብ ዝጀመረ ሰብ እዩ ዝቕፃዕ። ሕዚ ክስካብ ተመንዝር ክስካብ ዝሙት ትፍፅም ኣይኮነን ዝፅበየካ እግዚኣብሔር። ገና እቲ ሓሳብ ኣብ ኣእምሮ ክፅነስ ከሎ ክውገድ ኣለዎ እዩ ናይ ክርስቶስ ሓሳብ። ስለዚ ፈፂምዎም እንብል ዘለና ገና ካብ ምጅማሮም እዩ። ገና ካብ ምጅማሮም እዩ። ዓይኒ ክንዲ ዓይኒ ዝብል ነይሩ ቀደም፣ ሕዚ ከምኡ የለን እዩ። ኣብ ማቴዎስ ወንጌል ምዕራፍ 5 ክንሪኦ ከለና ካብ ቁፅሪ 17 ጀሚሩ ክንሪኦም ከለና ብምሉኦም እቶም ሕግታት ነንሕድሕዶም እናዘርዘረ ይገልፆም ማለት እዩ። ምናልባት ሕፅር ዝበሉ ከንብበልኩም፣ እቲ ቃል እውን ብደንቢ ጌርና ክንርድኦ። ማቴዎስ ምዕራፍ 5 ቁፅሪ 17 ወይ ከዓ ካብ ቁፅሪ 21 ክንጅምር ተለና ከምዚ ዘሎ፣ ነቶም ቀዳሞት ዝቐተለ ክፍረዶ እዩ እሞ ኣይትቕተል ከም ዝተባህለ ሰሚዕኹም ኣለኹም። ኣነ ግና ንሓው ብዘይኮነ ዝቁጣዕ ኩሉ ክፍረዶ እዩ፣ ንሓው ጨርቃም ዝብሎ ድማ ኣብ መጋባእያ ክፍረዶ እዩ። ኣታ ዓሻ ዝብሎ እውን ገሃነመ እሳት ክፍረዶ እዩ እብለኩም ኣለኹ። እምበኣርከስ መባእኻ ናብ መሰውኢ እንተምጺኻ ሓውካ ኸዓ ተቐይሙካ ምህላው ሽዑ እንተዘኪርካ፣ ነቲ መባእኻ ኣብኡ ኣብቲ ቅድሚ መሰውኢ ሓዲግካ ኺድ እሞ ኣቐዲምካ ምስቲ ሓውካ ተዓረቕ። ደሓር ተመሊስካ መባእኻ ኣቕርብ። ምስ መባእስትኻ ድማ ገና ኣብ መንገዲ እንተለኻ ቀልጢፍካ ተዓረቕ። እንተዘይኮነ ነቲ መባእስትኻ ንፈራዲ ኣሕሊፉ ከይህበካ፣ እቲ ፈራዲ ድማ ናብ ሓሽከሩ ከየሕልፈካ፣ እቲ ሓሽከር ድማ ናብ ቤት ማእሰርቲ ከየእትወካ፣ እታ ናይ መወዳእታ ሳንቲም ክሳዕ እትኸፍል ካብኣ ከም ዘይትወፅእ ብሓቂ እብለካ ኣለኹ እዩ። ይቕፅል። ብጣዕሚ ብዙሓት እዮም። ኣይትዘሙ ከም ዝተባህለ ሰሚዕኹም ኣለኹም። ኣነ ግና ኩሉ ንሰበይቲ ሪኡ ዝተመንያ ብልቡ ፈጺሙ ኣብኣ ዘመወ እብለኩም ኣለኹ። ይቕጽል። ከምኡ ድማ ነቶም ቀዳሞት ማሕላኻ ንእግዚኣብሔር ሃብ እምበር ብሓሶት ኣይትምሓል ከም ዝተባህለ ሰሚዕኹም ኣለኹም። ኣነ ግና ብሰማይ ዙፋን እግዚኣብሔር እዩ ስለ ዝኾነ፣ ወይ ብምድሪ መርገጺ እግሩ ስለ ዝኾነት፣ ወይ ብኢየሩሳሌም ከተማ እቲ ዓብዪ ንጉስ ስለ ዝኾነት፣ ከቶ ኣይትምሓሉ፣ ፈጺምኩም ኣይትምሓሉ በቃ እብለኩም ኣለኹ። ካብ ጸጉሪ ርእስኻ ሓንቲ ክተጻዕድ ወይ ክተጸልም ኣይትኽእልን ኢኻ እሞ፣ ብርእስኻ እውን ኣይትምሓል። ነገርኩም እወ እንድሕር ኮይኑ እወ፣ ወይ ከዓ ኣይኮነን እንድሕር ደኣ ኮይኑ ኣይኮነን ደኣ ይኹን። ካብዚ ዝሓለፈ ግና ካብቲ ክፉእ እዩ ይብል። ካብዚ ሕጊ እዚ ዝሓለፈ ማለት ብዙሓት እዮም እቶም ሕግታት ማለት እዩ። ዓይኒ ክንዲ ዓይኒ፣ ስኒ ክንዲ ስኒ ከም ዝተባህለ ሰሚዕኩም። ኣነ ግና እብለኩም ኣለኹ፣ ንኽፉእ ብኽፉእ ኣይትቃወምዎ። የማነይቲ መትልሕኻ ንዝጸፍዐካ፣ እታ ካልኣይቲ እውን ምለሰሉ። እጀ ጠባብ ክወስድ ንዝተቓለሰካ፣ ነጸላኻ እውን ሕደገሉ። ሓደ ምዕራፍ ክትከይድ ንዘገደደካ፣ ክልተ ምዕራፍ ምስኡ ኺድ። ንዝለመነካ ሃቦ፣ ካባኻ ክልቃሕ ንዝደሊ እውን ኣይትኽልኣዮ። ናይ ክርስትና ሕጊ እዚ እዩ። ይቕጽል ብምሉኡ፣ ኣሕዋተይ ኣንብብዎ። ማቴዎስ ምዕራፍ 5 ካብ ቁጽሪ 17 ጀሚሩ ክሳብ 48 ዘሎ ቃሉ ከምዚ እዩ ዝብል። ኣብ መጨረሻ እንታይ እዩ ዝብል? እምበኣር ከምቲ ሰማያዊ ኣቦኻትኩም ፍጹም ዝኾነ ንስኻትኩም እውን ፍጹማን ኩኑ ይብል። ምዕራፍ ቁጽሪ 48 ካብ ምዕራፍ 5 ቁጽሪ 17 ጀሚሩ እስካብ 48 ዘሎ ቁጽሪ 48። ከምቲ ሰማያዊ ኣቦኻትኩም ፍጹም ዝኾነ ንስኻትኩም ድማ ፍጹማን ኩኑ ይብል። ስለዚ ሓድሽ ኪዳን ከምዚ እዩ፣ ፍቕሪ እዩ ዝሰብኽ። ኣብ ቀዳማይ ቆሮንቶስ ምዕራፍ 13 ቁጽሪ 1 ጀሚሩ እስካብ 13 ዘሎ ሙሉእ ምዕራፍ ስለ ፍቕሪ እዩ። ክሳብ ምዕራፍ 4 ቁጽሪ 4 ዘሎ ስለ ፍቕሪ እዩ። ጠቕላላ ካብ ማቴዎስ ምዕራፍ 1 ጀሚሩ እስካብ ራእይ መጨረሻ ዘሎ ብሙሉእ መጽሓፍ ቅዱስ ሓድሽ ኪዳን፣ ናይ ሓድሽ ኪዳን መጠቕለሊ ፍቕሪ እዩ። በቃ ሰብ ኩሉ ናብ ፍቕሪ ክመጽእ እዩ። ሰብ ኩሉ እግዚኣብሔር ክፈልጥ እዩ። ሰብ ኩሉ ከም እግዚኣብሔር ክኸውን እዩ። ሰብ ኩሉ ንእግዚኣብሔር ክመስል፣ ንክርስቶስ ክመስል፣ ከም ክርስቶስ ኮይኑ ፍጹም ክኸውን ማለት እዩ። ናብ ፍጹምነት ክዓቢ፣ ካብ እምነት ናብ እምነት ክልወጥ፣ ክዓቢ፣ ዝዓቢ እምነት ክሕዝ እዩ እቲ መጽሓፍ ቅዱስ ወይ ከዓ ሓድሽ ኪዳን ዝእዝዘና እሞ፣ ምስ ብሉይ ኪዳን ምንም ዝጻባእ ነገር የለን። ምናልባት ዝተገለጸ ሓሳብ ተሃልዩ እውን ኣሕዋተይ ሕዚ እውን ሓደራ ምጽሓፍ ይከኣል እዩ። ኣብ ኮመንት ጸሓፉ። እዚ ሓሳብ እውን ሼር ግበርዎ፣ ናብ ካልኦት ሰባት ክበጽሕ እውን ማለት እዩ። እና ሓወይ እውን ኣብ ዘለኻዮ ናይ እግዚኣብሔር ሰላምታ ይብጻሕካ ኢለ ኣቐዲመ፣ እዚ መልእኽቲ እዚ ዝጸሓፍካ፣ ስለዚ መሊስካ ምርኣይ ይከኣል እዩ። ካልኦት ኣሕዋት እውን ምናልባት ከይረኣዮ ከይተርፍ እውን ኩላትና ናብ ኩሉ ሰብ ንክበጽሕ ሼር ንግበሮ እዚ ሓሳብ እዚ። ካሊእ ሓንቲ ሓፍትና ወይ ሓደ ሓውና እንታይ ዝብል ሓሳብ ኣሎ? ያው ልማድ እዩ። እቲ ዛዕባና እውን ልማድና ክርስትና ዝብል ስለ ዝኾነ፣ ናብ ክርስትና ንምዕባይ ስለ ዝኾነ ዓላማና፣ ኩላትና ያው ቀለልቲ ዝመስሉና ግን ድማ ብዙሕ ሰባት ዘጨንቁ ሕቶታት ስለ ዝኾኑ ኢና እንሪኦም ዘለና። እና መሶብ ባዶ ክኸውን ዘይኽእል ብተለምዶ ፈውሲ ሃተፍተ እናተባህለ ቁራስ እንጀራ ኣብ መሶብ ዝግበር ንመን እዩ? ንመንፈስ ብምፍራሕ ድዩ እንታይ እዩ ዝብል ኣሎ። ካሊእ ኣብ መስቀል ክኽበር ከሎ በጊዕ ይሕረድ እሞ እቲ ደሙ ይርጨ ናብቲ ከብትታት ማለት ናብ እንስሳ ዘለዎ ደም መስዋእቲ ናይ ብሉይ ኪዳን ዶ ኣይኮነን? ብኸመይ ኣይቀረየን? ኣብ ሓድሽ ኪዳን ንምንታይ ቀጺሉ? ዝብል ኣሎ። ምናልባት ሕዚ ነልዕሎም ዘለና እውን እዞም ልማዳት እዚኣቶም ክተርፉ ምእንቲ እዩ። ሰብ ኩሉ ናብ መጽሓፍ ቅዱስ ክመጽእ፣ ሰብ ኩሉ መጽሓፍ ቅዱስ ከንብብ፣ ሰብ ኩሉ ናይ እግዚኣብሔር ቃል ክርዳእ፣ ሰብ ኩሉ ምስ ቃል ኣምላኽ ክዘራረብ፣ ሰብ ኩሉ ስለ ቃል ኣምላኽ ክዝቲ ንምድላይ እዩ እዚ መደብ እዚ ጀሚርናዮ ዘለና። ንምንታይ ኣብ ልማድ ተጻዒኑ ብዙሕ ሰብ ይጭነቕ ኣሎ። ሕዚ ናይ ዓለም ነገር ኩሉ መጨነቂ እዩ። ልማድ ናይ ደቂ ሰባት መጨነቂ እዩ፣ ሃዋኺ እዩ፣ መጨነቂ እዩ፣ ረባሺ እዩ። ውሽጥኻ ብጣዕሚ እዩ ዝሕምሰካ፣ ሰላም ክትስእን እዩ ዝገብረካ። በቃ ሕድሕድ ነገራት ብጣዕሚ ከቢድ እዩ። ኢየሱስ ክርስቶስ ንፈሪሳውያን ከምዚ ኢልዎም ነይሩ ሓደ መዓልቲ፣ ንስኻትኩም ብኣጻብዕትኹም ዘይትነኽእዎ ንሰብ ግን ምሽካሙ ዝኸብድ ዓብዪ ከቢድ ሸኽሚ ተሽክሙ ወይለኹም ኢልዎም ነይሩ። ልማድ ናይ ሰባት ከምኡ እዩ። በቃ ምእንቲ ልማዶም ኢሎም ናይ እግዚኣብሔር ሕጊ ዝሰዓሩ ብጣዕሚ ብዙሓት እዮም። ናያታቶም ልማድ፣ ናይ ኣቦታቶም ልማድ ከየትርፉ ኢሎም ማለት። እስቲል ሕዚ እውን ናብኡ ናብቲ ናይ ፈሪሳውነት ኸይድ መንገዲ ንጓዓዝ ዘለና መሲሉ ይስምዐኒ ኣሎ። ሕዚ ብዙሓት ልማዳት ኣለዉ። ኣብ መጽሓፍ ቅዱስ ዘየለዉ፣ ኣብ ናይ ሊቃውንቲ መጽሓፍቲ ዘየለዉ፣ ቤተ ክርስቲያንና ፈጺማ ዘይትፈልጦም፣ ስቕ ኢሉ በብውልቀ ሰባት ዝትረኹ ዝንገሩ ብጣዕሚ ብዙሓት እዮም። እዚኦም ልማድ ዝወለዶም እዩ። ከምዚ ዓይነት ልማድ ዘብዝሐ ሰብ ድማ ሓደ ብብዙሓት መናፍስቲ ይርበሽ እዩ፣ ሰላም ይስእን። ንኡ እውን እዩ። ብዙሓት ኣለዉ ንሪኦም ብቐጻሊ ቆሪብካ በይንኻ ኣይኽየድን ዝብሉ፣ ተረፍካ ሰብ ኣይበልዖን፣ ብዙሓት እዮም ዝብሉ ብጣዕሚ ብዙሓት ኣለዉ። ብቐጻሊ እውን ንሪኦም ከይድታት ኣለዉ እዮም። እና ስለዚ እዚ ልማድ እዚ ኣብ መሶብ ፈውሲ ሃተፍተፍ ሕዚ ኣዴታትና ብዙሕ ግዜ ሓደ ሓደ ግዜ ክነውግዐን ከለና፣ ሓንቲ ኣዶ ንምንታይ ኢኽን ኢለየን ከውግዐን ከለኹ ከምዚ ዝብል ሓሳብ ይህባና ነይረን። ኣለዋ እያ ወይዘራዝር ዝበሃላ ለይቲ መፂአን ገዛ ዝፍትሻ እንተስኢነን ንኣኻ እየን ዝበልዓ ይብላና። ግን እቲ እንጀራ ግን ኣይጎድልን፣ እቲ እንጀራ ኣይቕነስን። እንታይ ደኣ እየን በሊዐን ዝኸዳ? ንምንታይ እዩ ከምዚ ተባሂሉ? ሕዚ እኮ ፈውሲ ሃተፍተፍ ገዲፍና ባዕላስ ባዕላ እታ ዝገደፍናያስ ባዕላስ ንጎ ንረኽባ ኢና። ሶ እንታይ ደኣ ዘይበልዓ? ዋይ ኣታ ወዲተይ በቃ ዞሮ ባህልና ጸኒሕና፣ ወለድና ጸኒሖምልና። ሕዚ ወለድና መን እዮም ኣጽኒሖምልና ከምዚ ዓይነት? ካበይ እዩ መጺኡ? ብፍላይ ንሕና ኣሕዋተይ መናእሰይ ክነስተውዕል ይግበአና። ሕዚ ነገራት ኩሉ ብጥበብ ብምስትውዓል ክንከዶ ይግበአና። ቸኩልና እንፍርጆ ነገር ክህሉ የብሉን። ተረጋጊዕና ሓቲትና ብደንቢ ሊቃውንቲ ጠይቕና ሕድሕድ ዝበሃል ነገራት እንታይ እዩ ምኽንያቱ? እንታይ እዩ ምኽንያቱ ኢልና ክንጥይቕ ክንዝቲ ይግበአና። ከምዚ ዓይነት ልማዳት ዝኾኑ ምንም መረዳእታ ዘይብሎም መርትዖ ዘይብሎም እንድሕር ደኣ ኮይኖም ድማ ክነውግዶም ይግበአና፣ ክነቕጽሎም ይግበአና። ሕዚ ዝሓለፈ ኣይኮናን ክንምልስ፣ ዝሓለፉ ታሪካት ኣይኮናን ወይ ከዓ ዝሓለፉ ሰባት ኖ ኖ ከምዚስ ተጋጊኹም ነርኩም ኢልና ክነምህሮም ኣይኮናን። እቲ ጌጋ ንሱ ከይቕጽል ግን ምቁራጽ ግን ንኽእል ኢና፣ ናትና ግደ እዩ፣ ናትና እጃም እዩ። ስለዚ የለን፣ እዚ ልምዲ እዩ፣ ናይ ማሕበረሰብ ልምዲ እዩ፣ ናይ ዝኾነ ብሄር ባህሊ እዩ። ባህሊ እዩ። ከም ቤተ ክርስቲያን ኣይትፈልጦ ምስሩ ከም ቤተ ክርስቲያን የለን ከምኡ ነገር ማለት እዩ። ስለዚ ለይቲ ምሳና ዝሓድር መንፈስ ቅዱስ እዩ። ብመንፈስ ቅዱስ ምርሒት ክንኣምን ከለና ምሳና ዝሓድር መንፈስ ቅዱስ እዩ። ኣብ ነገራት ኩሉ ዘይፍለየና መንፈስ ቅዱስ እዩ። ብነገር ኩሉ ዝሕልወና መንፈስ ቅዱስ እዩ። ዓይንና ዓሚትና ትንድቅስ ዓይኑ ዘይዕምት ኩሉ ግዜ ኣብ ጎንና ኮይኑ ዝሕልወና መንፈስ ቅዱስ እዩ። ጉልበት ትንስእን ጉልበት ኮይኑ ውሽጥና ዘበርትዐና፣ ሓሳብ ትንስእን እንታይ ክንዛረብ ከም እንኽእል እኳ እንትጠፍአና ሓሳብ ኣእምሮና ዘፍልቐልና መንፈስ ቅዱስ እዩ። ብነገር ኩሉ ዝሕልወና መንፈስ ቅዱስ እዩ። ካብ መንፈስ ቅዱስ ወፃኢ ካሊእ ስልጣን ዘለዎ ኣብ ልዕሊና ሓደ ነገር ክህሉ የብሉን፣ ክህሉ የብሉን። ስለዚ ብዚ ደረጃ እዚ ክንርድኦ ይግበአና ማለት እዩ። እና ካብ መንፈስ ቅዱስ ወፃኢ ካሊእ መንፈስ ክወረና ክዓስለና ፈፂምና ክንፈቅድ የብልናን፣ ፈፂምና ክንፈቅድ የብልናን። እና ኣብዚ ክነስተውዕል ይግበአና። የለን ኣብ መስቀል ግዜ ክኽበር ከሎ ሕዚ ምናልባት ኣብ ሓደ ሓደ ባህልታት ንሰምዕ፣ ምናልባት ኣነ ዘለኽዎ ከባቢ ካብ ብዙሕ እዚ ነገር እዚ የለን። ግን ኣብ ሓደ ሓደ ሰባት ግን ከም ባህሊ፣ ንምንታይ እዩ ክንብል ከለና ኦረዲ ኣብ ብሉይ ኪዳን እኮ እስራኤላውያን ኣብ ግብፂ እናሃለው ንፈርዖን ክቕፃዕ ከሎ በኩረ ውላድ ወይ ከዓ በኩሪ ውላድ ክቕዘፍ ከሎ ኣብ ግብፂ ሙሴ ኣብ ሕድሕድ ገዛ ናይ እስራኤል ናይ በጊዕ ደም ተሓሪዱ ተቐቢኡ ነይሩ። እዚ ምልክት ኪኹንካ ኣለዎ፣ ካብኡ ዝመፀ እዩ እና ስቲል ሕዚ ምሳና ኣሎ ዝብሉ ሓደ ሓደ ሰባት ኣለዉ። ሕዚ ክነስተውዕል ይግበአና። ሕዚ ዓውዱ ንምንታይ እዩ ኣብ ብሉይ ኪዳን ኣብ ኦሪት ዘፀኣት ተፃሒፉ ዘሎ እዚ ሓሳብ እዚ ንምንታይ ዓውዲ ንምንታይ ዕላማ እዩ ኢልና ክንርዳእ ይግበአና። እዚ ብዘይምርዳእና ብዙሕ ነገር ኢና ነበላሹ ኣሕዋተይ ኣሓተይ። ናይ እግዚኣብሔር ቃል ህዝበይ ፍልጠት ብምስኣኑ ይስሕት ኣሎ ይጠፍእ ኣሎ ዝብል ኣብ ህዝቅኤል ተፃሒፉ ዘሎ ንዚ እዩ፣ ንዚ ጉዳይ እዚ እዩ። ሰባት ዝሰማዕናዮ ኩሉ ምናልባት ሓደ ታሪክ ክነግረኩም፣ ብዙሕ ግዜ መድረኻት እውን ንናገሮ ታሪክ እውን ስለ ዘሎ ብዙሓት ሰባክያን እውን ዘቕርብዎ ታሪክ ኣሎ እና ከም ልማድ ዝተተሓዘ ማለት እዩ። ከምዚ ዓይነት ልማድ ዘለዎም ሰባት ከመይ ዓይነት ኣጠፋፍኣ ከም ዝጠፍኡ ሓደ ሰብ መፅሓፍ ቅዱስ ዘንብብ ሰብ ንመሓዝኡ ሓወይ መፅሓፍ ቅዱስ ክተንብብ ክጋብዘካ ኢሉ መፅሓፍ ቅዱስ ይጋብዞ እሞ እዚ ሓው መፅሓፍ ቅዱስ ዝበሃል ከነ መፈጠሮ ይፈልጦን ያው ካብ ሓዉ ካብ መሓዝኡ እዩ ተቐቢልዎ። እሺ ኢሉ ተቐቢሉ ከይዱ ስቕ ኢሉ ከየንበበ ከይመልሶ ተሰኪፉ እንታይ ኣንቢብካ ከይብሎ እቲ መሓዝኡ ከየንብቦ ድማ በይጅምር በይውዳእ ኣይፈልጦን። ስቕ ኢሉ ቦግ ኣቢሉ ገንፂሉ። ግንፅል ምስ ኣበለ ይሁዳ ተሓኒቑ ሞተ ዝብል ረኺቡ። ድሓር ደንጊፁ፣ እዋ እዚ መፅሓፍ ቅዱስ ዝበሃል ቅዱስ መፅሓፍ እንታይ ይሁዳ ተሓኒቑ ሞተ እንታይ ማለት እዩ ኢሉ ዓፂፉ ይድብርዮ። ድሕሪ ዝኾነ ሰዓት ድሕሪ ዝኾነ መዓልታት እንታይ እዩ ዝገብሮ እዚ መፅሓፍ እዚ ክመልሶ ዶ ከንብቦ ዶ ገለ ኢሉ ድሓር ኣብ ሉቃስ ወንጌል ምዕራፍ 10 ኣከባቢ ግልፅ ኣቢሉ ንስኻ እውን ከምኡ ግበር ዝብል ረኺቡ። ብጣዕሚ ደንጊፁ ደብሪዎ መፅሓፍ ቅዱስ ተኸታታሊ ማለት እዩ። እና ዋ ንምንታይ እንታይ ማለት እዩ? ሕዚ ሰብ እዚ እንታይ ይርዳእ? መፅሓፍ ቅዱስ እዚ መፅሓፍ ቅዱስ ኣንቢበ ኢሉስ እንታይ ኣንቢብካ ተባሂሉስ ይሁዳ ተሓኒቑ ሞይቱ ንስኻ እውን ከምኡ ግበር ተባሂለ እዩ ተሓኒቐ ሞይተ ድዩ ክብል? ከምዚ ዓይነት ልማድ ክህልወና ኣሎ። ንምንታይ ዓውዲ ተፃሒፉ? ካብ ላዕሊ እስካብ ታሕቲ ሙሉእነት ንባብ ክነንብብ ክንክእል ኣለና። ተዘይ ኣለ ከምዚ ዓይነት መንበቢ እንድሕር ደኣ ኮይኑ ኣብ ብሉይ ኪዳን በጊዕ ናይ እስራኤላውያን ገዛ በጊዕ ደም ተሓሪዱ ገዝኦም ስለ ዝተቐብአ ገዛዮም ክቐብእ እየ እንድሕር ኢሉ የዋህ እዩ ሰብ እዚ ብሓቂ ማለት እዩ። የዋህ እዩ። ንምንታይ ከምኡ ዝበሃል ነገር ስለ ዘየለ ማለት እዩ። ስለ ዘየለ እንታይ ደኣ እዩ ክኸውን ዝግብኦ እንድሕር ደኣ ኢልና ግን ክኸውን ዝግብኦ እንታይ እዩ ተኢልና ግን ሓደ ሙሉእነት ንባብ ኢለ እየ ዓንተወይ። ሙሉእነት ንባብ። ካልኣይ ሊቃውንቲ ምጥያቕ። መፅሓፍ ቅዱስ ብደንቢ ገይሮም ዝተምሃሩ፣ ኣብ ወንበር ኮይኖም ዝተምሃሩ፣ ኣብ ኮሌጃት ዝተምሃሩ፣ ኣብ እግሪ ሊቃውንት ዝዓበዩ ሰባት ንጥይቖም። ስለዚ እዚ ዓውዲ እዚ ኣብ ኦሪት ዘፀኣት ዘሎ ሙሴ ከምኡ ንክገብሩ ዝኣዘዞ እቲ ዝተሓረደ በጊዕ እውን ሓንቲ ነገር ከይተትርፉ ሙሉእ ሙሉእ በሊዕኩም ወድእዎ ተባሂሎም ዝተኣዘዙ፣ ነዊሕ መገዲ ስለ እትጓዓዙ ተባሂሎም ዝተኣዘዙ፣ ንሳቶም ካብ ባርነት ነፃ ክወፁ፣ ፈርዖን ድማ ብእግዚኣብሔር ዝቕፅዐሉ ግዜ ስለ ዝበፅሐ ኣብ ቅፅዓትን ኣብ ሽልማትን እዩ። ፈርዖን ንቕፅዓት፣ እስራኤላውያን ድማ ንነፃነት ኣብ ዝጓዓዙሉ ሰዓት እዩ። ስለዚ ሕዚ ብሉይ ኪዳን ካበይ ናበይ ስለ ንጓዓዝ ዘለና እዩ። ደም ዘድሕነና ደም ኣብ ዕብራውያን ተፃሒፉ ከም ዘሎ ብዘይ ደም ስርየት የለን እዩ። እቲ ደም ንሱ እውን ናይ ክርስቶስ ደም ኢሉ እዩ ዝነግረና ቅዱስ ጳውሎስ ኣብ ዕብራውያን መልእኽቱ ክነግረና። ስለዚ ኣብ ገዛና እነፅጎ ደም የለን። ሕዚ ኣብ ልብና እንገብሮ እነሕድሮ ደም ኣለና። እንሰትዮ ደም፣ እንበልዖ ስጋ ናይ ክርስቶስ። ካብዚ ወፃኢ ካሊእ እንትን የለና። ምናልባት ብዚ ዓውዲ እዚ ተኾይኑ የለን እዚ እና፣ ስለዚ ኣብ ሓድሽ ኪዳን ዝቐጸለ፣ ቤተ ክርስቲያን ዝቐጸለ ዘይኮነስ ገና ናብ ሓድሽ ኪዳን ዘይኣተዉ ሰባት ዝሓዝዎ ሕጊ እዩ ንሪኦ ዘለና። ብግዜ ገደብ ኣብ ናይ ሓድሽ ኪዳን ዘመን ኣለዉ እዞም ሰባት እዚኣቶም። እንተኾነ ግን በተሓሳስባ፣ በመለኻኸታ፣ በረዳድኣ ግን ኣብ ብሉይ ኪዳን እዩ። ብዙሕ ሰብ ኣብ ብሉይ ኪዳን ኣሎ። እቲ ዘመኑ ናይ ሓድሽ ኪዳን እናሃሎ፣ ዓመተ ምሕረት እናሃሎ፣ ግን ኣብ ዓመተ ኩነኔ ዝነብር ብጣዕሚ ብዙሕ ሰብ ኣሎ። ብጣዕሚ ብዙሕ ሰብ ኣሎ። ብዙሕ ሰብ እኮ ብክርስቶስ ዘይኣምን፣ ፈጺሙ ዘይኣምን እኮ ኣህዛብ እኮ ኣሎ። ኣብ ብሉይ ኪዳን ዝነብር። ክሳብ ሕዚ ክርስቶስ ኣይተወልደን ኢሉ ዝሓስብ እኮ ብጣዕሚ ብዙሕ ሰብ ኣሎ። ስለዚ እንታይ ማለት እዩ? ክርስቶስ ኣይተወልደን ኢሉ እንድሕር ዝኣምን ኮይኑ፣ ክርስቶስ ኣይተጠመቐን ኢሉ እንድሕር ዝኣምን፣ ገና ኣይደሓነን ሰብ እዚ። ከምቲ ጳውሎስ ከምኡ ክርስቶስ ኣይተስአ እንድሕር ዳ ኢልና ሲ፣ ስብከትናስ ከንቱ እዩ ማለት እዩ። ብኸንቱ ኢና ንደክም ኣለና ይብል። እንተኾነ ግን ህያው እዩ ክርስቶስ። መጀመርያ ንሃዋርያት ኣብ ዕጹው ገዛ፣ ደሓር ቀጺሉ ን500 ሰባት፣ ደሓር ካብኣቶም ንዝነኣስኩ ንኣይ እውን ተገሊጹለይ ኢሉ ይገልጽ ቅዱስ ጳውሎስ። ስለዚ ጎይታን መድሓኒትና የሱስ ክርስቶስ ስለ ኣና ሞይቱ እዩ፣ ስለ ኣና ተሰቒሉ፣ ስለ ኣና ሞይቱ፣ ስለ ኣና ተቐቢሩ፣ ስለ ኣና መቓብር ክፈቱለይ፣ መግነዝ ፍትሑለይ ከይበለ ተላዒሉ። ንኣና ነጻነት ከብስር ንሱ ናብ መቓብር ወሪዱ እዩ። ንኣና ፈውሲ ክህብ ንሱ ቆሲሉ እዩ። ንኣና ህይወት ክህብ ንሱ ሞይቱ እዩ። እዚ ድሕነት እዚ ፈጺምልና እዩ፣ ፈጺምልና እዩ። እና ሓዚ መስዋዕትና ኢየሱስ ክርስቶስ በይኑ ጥራይ እዩ፣ በይኑ ጥራይ እዩ። ካሊእ የለን። ብዘይ ክርስቶስ ካሊእ መስዋዕቲ ኮይኑ ዘድሕነና ዋላ ሓደ የለን፣ የለን። ኣብ ዓለም፣ ኣብ ሰማይ ይኹን ኣብ ምድሪ ብዘይካ ኢየሱስ ክርስቶስ ካሊእ መድሓኒት የብልናን። መድሓኒትና ንሱ እዩ፣ ፈውስና ንሱ እዩ፣ ህይወትና ንሱ እዩ፣ ብርሃንና ንሱ እዩ፣ መራሒና ንሱ እዩ። ኩሉ ነገረና፣ ኩሉ እንተናና ክቆጻጸር ዝግብኦ ንሱ በይኑ እዩ። ስለዚ መስዋዕትና ንሱ እዩ። ኣብ ክንዲ ኩላትና መስዋዕቲ ኮይኑ ዝቐረበ፣ መስዋዕቲ ተቐባሊ ኮይኑ ዝቐረበ፣ መስዋዕቲ መቕረቢ ኮይኑ ዝቐረበ ባዕሉ ንሱ በይኑ ጥራሕ እዩ። እቲ መስዋዕትና ኢልና ንጽውዖ ዘለና ኢየሱስ ክርስቶስ ንሱ በይኑ ምዃኑ እዩ። እና እዚ ማለት ኩላትና ክንርድኦ ዝግበና ቅድስት ቤተ ክርስቲያንና እተምህሮ ትምህርቲ ብምሓዝ እዩ። በይኑ መስዋዕትና ክንብል ከለና በቃ ካሊእ የለን ማለት እዩ። በቃ ካሊእ የለን፣ ካሊእ የለን። መስዋዕትና ንሱ እዩ። ካልኦት ሰባት፣ ካልኦት ኣሕዋት ዝብልዎ ዝገልጽዎ ንኣና ዝምልከት ኣይኮነን። ካልኦት ኣካላት ዝገልጽዎ። ስለዚ እንታይ ማለት እዩ? ከም ናይ ቤተ ክርስቲያንና ኣስተምህሮ ግን መስዋዕተ ብሉይ የብልናን፣ መስዋዕተ ሐዲስ ግን ክርስቶስ እዩ ንምባል እዩ። እቲ ሓሳብና ግልጽነት ክህልዎ ምእንቲ ኩላኻትኩም እውን ኣሕዋተይ ኣሓተይ ክትርድእዎ፣ ክንርድኦ ዝግበአና ማለት እዩ። እና ኣብ ርሑቕ ኣብ ቀረባ፣ ኣብ ውሽጢ ኣብ ደገ ዘለኹም ኩላኻትኩም እዚ መዳይ እዚ ክትርድእዎ ይግባእ፣ ክንርድኦ ይግባእ፣ ክንሕዞ ይግባእ። በቃ ርግቢት ንስውአሉ የለን፣ በይኑ ክርስቶስ ብቻ ኢና ንስውእ ኢና ንብል ዘለና። ኣብ ስነ መስዋዕቲ ወይ ከዓ ኣብ ናይ መድሓኒት ዝኾነ ወይ ከዓ ኣብ ናይ ነገረ ድሕነት መስዋዕቲ ክንዘራረብ ከለና ብዛ ዓላማ እዚ ኢና ንነጽር ዘለና። በይኑ እዩ መድሓኒትና ክንብል ከለናስ ቅድሚኡ ከድሕን ዝኽእል ወይ ከዓ ንምድሓን ዝከኣሎ ዓቕሚ ዝረኸበ ነቢይ ኣይነበረን ማለት እዩ። ነቢያት ኩሎም ነዚ ድሕነት እዚ ክፍጽሙ ኣይከኣሉን። ብቑዓት ኮይኖም ኣይተረኸቡን። ስለዚ ግዜኡ ምስ ኣኸለ ግን ኣብ ኦሪት ዘፍጥረት ምዕራፍ 3 ዘሎ ካብታ ሰበይቲ ዘርኢ ዝውለድ ርእሲ ከይሲ ዝቕጥቅጥ ተባሂሉ ኣብ ራእይ ዮሃንስ ተተርጒሙ ዘሎ ክርስቶስ ንሱ ዕፀ ህይወት ተባሂሉ ተተርጒሙ ዘሎ ንሱ በይኑ መድሓኒት እዩ ክንብል ከለና ኩሎም ነቢያት ኣብ ብሉይ ኪዳን ዝነበሩ ክሳብ ምጽኣት ዘሎ መድሓኒቶም ኢየሱስ ክርስቶስ በይኑ እዩ። መስዋዕቲ እውን ንሱ እዩ። ኣብ ማእከለ ዘመን ካብ ብሉይ ኪዳን ክሳብ ክርስቶስ፣ ካብ ክርስቶስ ክሳብ ምጽኣት ዘሎ ማእከል እዩ ክርስቶስ። ናይ ኩሉ ሓቋፊ እዩ። ነቲ ዝሓለፈ ጥራይ ዘይኮነስ ነቲ ዝመጽእ እውን ንኹሉ መድሓኒት ኮይኑ ዝመጸ ኢየሱስ ክርስቶስ ከም ዝኾነ ኢና ክንርዳእ ዝግበአና። እና በዚ መዳይ እዚ ኢና ክንርድኦ ዝግበአና። ማለት ሓደ ሓደ የዋሃን ናብ ካሊእ ሽፍት ገይርኩም ከይትወስድዎ ወይ ከዓ ምስ ካሊእ ኣመለኻኽታ ኣተሓሳስባ ከይተተሓሕዝዎ። ምስኡ ዝተኣሳሰር የብሉን። ንጹርነት ወይ ከዓ ብግልጺ እንድሕር ዘይተረድኦ ሰብ ተሃልዩ ምጽሓፍ ይከኣል እዩ፣ ምጥያቕ ይከኣል እዩ፣ ምሕታት ይከኣል እዩ፣ ብደንቢ ደጊምና ምርኣይ ይከኣል እዩ። ብዙ ዓርሱ ካልእ ዓብዪ ዓውዲ እውን ስለ ዘሎ ማለት እዩ። ስለዚ ካብዚ ብዝዘለለ ቅድም ኢልና ዝገለጽናዮም ነይሮም ልማዳት፣ ቆሪብካ በይንኻ ይኽየድን ገለገለ ዝብሉ ብቐጻሊ ክንሪኦም ኢና፣ ብስፍሓት ክንሪኦም ኢና። ካልኦትን ተመሳሰልትን ናታቶም ዝሓዝዎም ሓሳባት ኣለዉ እዮም። እና ኣሕዋተይ ኣሓተይ በብዘለኹምዎ ናይ እግዚኣብሔር ሰላም ይብጻሕኩም እንዳበልኩ፣ ናይ ኣዴና ናይ ቅድስት ድንግል ማርያም በረከት፣ ናይ ቅዱሳን ረድኤት፣ ናይ ቅዱሳን መላእክት ሓጋዝነት ኣብ ልዕሊ ኩላትና ይኹን። ጎይታና መድሓኒትና የሱስ ክርስቶስ ብጸጋን ብበረከትን ብፍቕርን ብሓድነትን ንኹላትና ይባርኸና። ኣብ ጭንቂ ኣብ መከራ ዘለዉ ኣሕዋትና ኣሓትና ኩሎም ኣቦታት ኣዴታት ኩሎም ሰላምን ፍቕርን ከብዝሐሎም፣ ዕረፍትን ራህዋን ከብዝሐሎም ኢየሱስ ክርስቶስ ብነገር ኩሉ ክባርኾም፣ ኣብ ጭንቀቶም ክረድኦም፣ ኣብ ሓዘኖም ከጽናዕንዖም፣ ኣብ ስብራቶም ክጽግኖም እግዚኣብሔር ሰናይ ፈቓዱ ይኹነልና። ኣብ ስደት ኣብ መከራ ዘለዉ ኣሕዋትና ኣሓትና ኣቦታትና ኣዴታትና ኩሎም እግዚኣብሔር ናብቲ ግዜያዊ መረበቶም ገዝኦም ክምልሶም፣ ደስ ኢልዎም ዝድቅስሉ፣ ደስ ኢልዎም ዘዕርፍሉ፣ ካብ ቁርን ካብ ኣስሓትያን ካብ ሙቐትን ካብ ሃሩር ጸሓይን ዝድሕንሉ፣ ነጻ ዝኾንሉ፣ ተመስገን ዓደይ ተመሊሰ ገዛይ ተመሊሰ እግዚኣብሔር ብዕረፍቲ ዘመስግነሉ፣ እግዚኣብሔር ብፍቕሪ ዘመስግነሉ፣ ምስ ኣሕዋተይ ምስ ቤተሰበይ ደስ እናበለኒ ተሓጒሰ ዝውዕለሉ ግዜ እዩ ኢሎም ዝጽውዕሉ እዋንን ግዜን እግዚኣብሔር ኣምላኽ ኣብ ቀረባ ግዜ ክገብረሎም ሰናይ ትምኒትናን ጸሎትናን እዩ። ኩላኻትኩም እዚ ሚድያ እዚ ትከታተሉ ዘለኹም፣ ስርጉት ሚድያ ትከታተሉ ዘለኹም ኣሕዋተይ ኣሓተይ ኩላኻትኩም እግዚኣብሔር ብነገር ኩሉ ክባርኸኩም። እዚ ቅዱስ ቃል ዝኾነ ቃል ክትከታተሉ ኩሉ ግዜ እዚ መልእኽቲ እዚ እውን ክበጽሓኩም ምእንቲ ሰብስክራይብ ዘይገበርኩም ሰብስክራይብ ግበሩ፣ ላይክ ዘይገበርኩም ላይክ ግበሩ፣ ሼር ድማ ግበርዎ፣ ካልኦት እውን ክርእይዎ ካልኦት እውን ክርድእዎ። ኣብዚ ዘይተረደአኩም ሓሳብ ተሃልዩ እውን ኣብ ኮመንት ንኣትኹም ኣብቲ ዝቐረበ ሓሳብ ዘይተረደአኩም ወይ ከዓ ሕቶ ዝፈጠረልኩም ተሃልዩ እውን ኮመንት ጸሓፉ። ካብዚ ወፃኢ እውን ካሊእ ጥያቄ ኣለና ትብልዎ ነገር ተሃልዩ እውን ምፅሓፍ ይከኣል እዩ። ስለ ዝኾነ ይኹን ናይ ቤተ ክርስቲያን መልሲ ትደልይዎ ነገር ተሃልዩ ኣብ ኮመንት ፀሓፉ። ዝከኣለና እናቐረብና ክንምለስ ኢና፣ ዘይከኣልናዮ ድማ ካልኦት ሊቃውንቲ እውን እናሓዝና ክንመፅእ ኢና። ሕዚ ንግዚኡ ወይ ከዓ ነዚ ሰዓት እዚ ኣብዚ ይኣኽለና። እግዚኣብሔር ኣምላኽና እስካብዛ ሰዓት እዚኣ ዘፅንሐና ቅዱስ ቃሉ ክንመሃር፣ ቅዱስ ቃሉ ክንዘራረብ፣ ብቅዱስ ቃሉ መሰረት ክነውግዕ ክነዕልል ዝፈቐደልና ናይ ኣቦታትና ኣምላኽ ቅዱስ እግዚኣብሔር ክብርን ምስጋናን ኣምልኾትን ውዳሴን ንዕኡ ይኹን። ስብሓት ንእግዚኣብሔር።